سنبت 17 جنبوت 2020 اب ملع علم كنكم مدباتنا امكت تال اتركبو زخبركم بيتسب مستيات بيتنا كميتو علو لومي ابزي معكنات زين علم اب ايرترا زبل مدبنا افريكان ريبورت نخونتات ايرتراوان سدتنياتات اب ايتوبيا املكتو زتحافو صحوف نابخم كنبلو اينا سناي مكت تال ايتوبيا معسكر سدتنياتات نخطعطو تدالولو ابزل اوان ኤርትራውያን ስደተኛታት አመንጎቲ አበዲስ አበባ ትግራይን አስመራን ተከሲቱ ዘሎ መርዛም ፖለቲካዊ ምትፈናን ተቀርቀሮም ይርከቡ ዘይከም ቅድመ ሕጂ ኢትዮጵያ አብዝእዋን በዘይ ቅድመ ኾነት ስደተኛታት ንመቀበል ተሕንግዳ ዘላ ቅድመ ሓደ ዓመት ትግራይ ዘወርት ሚኒባሳት ካብ ኤርትራ ዘአተው ሓደሽ ስደተኛታት ናብ ከተማ ሽረ ብርትዓው ዋጋ የጋዓዝዎም ነይሮም እዮም እዘን ብሰብ ዝተጠርነቓ ሚኒባሳት او بزبله دمصي موسيقى تگرنيا وخعتن علالن منسياتن تسنين نت منگدي يجمرو نيرن امنگدي ححالفو اتمرح مكينا زغبرو زنبره موسخ فتنت صعدا نصلا گليوم تسافرتي بمسخوتي تقلقيلو بنفاس كمزولولب يغبرو بدغ خوينو نزز عزبسب زمنا اسي نمزنقع زخدو زلو تمهارنبر كاب ايرترا زهادمو سدتنياتات يميلو كگمت فتصم ايكلن ሓደ እዋን ምዞም ስደተኛታት ሓቢረ ናይ ምጉዓዝ ዕድል ረኺበ ነይረ ሓዉ ናይቲ ተሳፊረላ ዝነበርኩ ዘዋር መኪና እዞም ኤርትራውያን ኣሕዋትናን ኣሓትናን እዮም ብጣዕሚ ደስ እናበለና ንቕበሎም ኣለና ብምባል ኣብ ገጹ ብዝንበብ ብፍሕሹ ፈገግታ ኣሰኒዩ ክነግረኒ እዝክር ኣብታ ሚኒባስ ካብ ዝነበሩ ሰባት ንናይ ኣብይ ኣሕመድ ፖሊሲ ዝፈልጦ ወላ ሓደ ኣይነበረን ይኹን እምበር ብዛዕባ ተወላዲ ብሄር ኦሮሞ ምዃኑ ሃይማኖታዊ እምነቱን ኣብ ልዕሊ ህዝቢ ትግራይን ኣብ ልዕሊቲ ንርብዒ ዓመት ንኢትዮጵያ ዝመርሐ ውድብ ሕወሓትን ዘለዎ ርኡይ ፅልኢ ግን ርእይቶ ካብ ምሃብ ኣይተቆጠቡን መራሕቲ ሕወሓት ኣብ ተስዓታት ኣንጻር ኤርትራ ኣብ ኪዳት ኣትዮም ምንባሮም ናይ ትማሊ ዝኽሪ እዩ ኣብ ወርሒ ተሕሳስ ናይ ዝሓለፈ ዓመት ኣብ ሓንቲ ካብተን 4 መዓስከር ስደተኛታት ዝኾነት ሕንፃ ጥራሕ ልዕሊ 34,000 ኤርትራውያን ስደተኛታት ከም ዝነበሩ ይፍለጥ እዞም ስደተኛታት ዝተፈላለዩ ባህላዊ ጓይላ ዝፃወቱ ክራሪስታን ስነ ጥበበኛታት ገጠምትን ተዋሳእትን ዝርከብዎም እዮም ኣብዚ መዓስከር እዚ ፖለቲካዊ ዋዛታት ቀጻሊ ከም መማሞቆ ዕላል ዝውትራት እዮም እቶም ገንዘብ ዝነበሮም ኤርትራውያን ናብታ መንገዲ ሓደ ሰዓት ርሕቓ እትርከብ ከተማ ሽረን ናብ ካልኦት ከተማታት ትግራይን ከዱ ንሳቶም ንኤርትራ ሓዲጎም ዝወፅሉ ምኽንያት ድሕርቲ ኣብ መንጎ መራሒ ኤርትራ ኢሳያስ ኣፈወርቅን ኣብይ ኣሕመድን ዝተገብረሞ ኣብይ ጥራሕ ሽልማት ኖቤል ዝረኸበሉ ናይ ሰላም ስምምዕ ዝመፀ ዝኾነ ይኹን ለውጢ ብዘይምህላው ምዃኑ ይዛረቡ ኣብ መስከረም 2018 ንሓፂር እዋን ክልቲአን ሃገራት ዶባተን ከፊተንኦ ዋላ እኳ እንተነበራ ኤርትራ ግን ዝግበር ዝነበረ ዘይሕጋዊ ንግዲ ንምቁፅፃር ብዝብል ምስምስ መሊሳ ዓፀወቶ ኣብቲ እዋንቲ ኤርትራውያን ስድራቤታት ባጤራ ናቕፋ ብምጥቃም ንብረት ካብ ኢትዮጵያውያን ነጋዶ ይገዝኣ እቶም ነጋዶ ድማ ነቲ ናብ ኢትዮጵያ ሒዞሞ ክምለሱ ዘይክእሉ ናቕፋ ካብ ኤርትራ ንብረትን ናይ ወፃኢ ሸርፍን ይዕድግሉ ነበሩ ብመሰረት ፀብፃብ ዩንኤችሲኣር ማለት ላዕለዋይ ኮሚሽን ስደተኛታት ሕቡራት ሃገራት ዶባት ምስ ተኸፍተ ሽዑ ንሽዑ ዋሕዚ ስደተኛታት ኤርትራውያን ካብቲ ዝነበሮ ብሓሙሽተ ዕፅፊ ብምዝያድ መዓልታዊ ዋሕዚ ስደተኛታት ናብ ከባቢ 390 በሪኹ ቁፅሪ ናይቶም ብዶብ ኢትዮጵያ ዝኣተዉ ስደተኛታት ጥራሕ ናብ 27,000 ደየበ ድሕሪ ምኽፋት ዶባት ዝተፈጥረ ዓብዪ ዋሕዚ ስደተኛታት ንሓደሽቲ ዝመፁ ስደተኛታት ዝኸውን ተወሳኺ ቦታ ክርከብ ኣይተኽእለን ከም ሳዕቤኑ ኣብ ሕንፃፅ ኣብ ሓንቲ 4x5 ሜትሮ ዝግፍሓ ክፍሊ ክሳብ 20 ዝበፅሑ ኣወዳትን ኣዋልድን ሓሙሽተ ሰባት ኣብ ሓደ ብጭቃስ ተሰርሐ ዓራት ብምድቃስ ኣብ ርእሲ ርእሲ ተፀፋፂፎም ክሳብ ምንባር ዝበፅሕሉ ኩነታት ተፈጥረ ነዚ ሽግር ንምቅላል ተባሂሉ ናይ ዚንጎ ግዝያዊ መዕቆቢታት ተተኽለ ይኹን እምበር እዚ ቴንዳታት እዚ ኣብ ሚያዝያን ግንቦትን ከም መጎጎ ዝረስን ክኸውን እንከሎ ኣብ እዋን ክራማት ድማ ንሓድ ሕድካ ምስምማዕ ክሳብ እትስእን ብዝገብር ዝናብ ሽገር ድሕርቲ ኣብይ ኣሕመድ ኣብ ጥሪ 2020 ምስ ኢሳያስ ኣብ ዝገበሮ ርክብ ናይ ኢትዮጵያ ፌደራላዊ ኤጀንሲ ስደተኛታትን ተመዛበልትን ማለት ኣራ ተቐላጢፉ ንመዓስከር ስደተኛታት ሕንፃፅ ናብ ናይ ምዕፃው መደባት እዩ ከይዱ ሓደ ካብ ገዳይም ሰበስልጣን ሰለያ ትግራይ ነበር
ኢሳያስ ንኣብዪ ከምኡ ክገብር ከም ዝሓበሮ ነጊሩና ነይሩ። ሚኒስትር ዜና ኤርትራ ዝኾነ የማነ ገብረ መስቀል ሻርሊ ግን ርእይቶ ንኽህብ ንዝቐረበሉ ሕቶ ግብረ መልሲ ኣይሃበሉን። ኣብ ማዓስከር ሕንፃፅ ዝፀንሑ ስደተኛታት ካብ ለካቲት ንድሓር ናብተን ድሮ ፀዓቂ ህዝቢ ዘለዎን ማዓስከር ስደተኛታት ማይ ዓይንን ዓዲ ሓርሽን ክግዕዙ ምዃኖም እዩ ዝንገሮም ዘሎ። እዚ ብሰንኪ ኮሮና ቫይረስ ዝፈጥሮ ዘሎ ምድንጓያት ክሳብ ሕጂ ኣይተተግበረን ኣሎ። እቲ ዝገርም ነገር ግን ሕንፃፅ ንባዕላ ቅድሚ 7 ዓመት ኣብዘን ክልተ ማዓስከራት ስደተኛታት ብሰንኪ ዋሕዚ ኤርትራውያን ስደተኛታት ንዝተፈጥረ ፀዓቂ ሰብ ንምፉኻስ ተባሂላ ዝተመስረተት ምዃና እዩ። ኣብዚ ሕጂ እዋን ኣብ ሕንፃፅ ኣስታት 12,000 ስደተኛታት ክህልው ከለዉ፣ ኣብዚ እዋን ግን ኣራ ቅድሚ ሕጂ ኤርትራውያን ስደተኛታት ንምቕባል ዝጥቀመሉ ዝነበረ ዘይቅድሚ ኩነታዊ ኣሰራርሓ ተሪፉ ቅድሚ ሕጂ ዘይነበረ ቅድመ ኩነታት ብምፍጣር ኣብ ምሕንጋድ እዩ ዝርከብ ዘሎ። ኣብ ደባት ኤርትራን ትግራይን ዝርከባ ማእከላት መቐበሊ ስደተኛታት ሓደ እዋን ክሳብ 16 በፂሐን ከም ዝነበራ ዝዝከር ኮይኑ፣ ኣብዚ ሕጂ እዋን ኤርትራውያን ነቲ ዘይከም ቀደም ልሕሉሕ ዘሎ ደባት ጥሒሶም ስግረዶብ ኣብ ዘካየድሉ ዘለዉ እዋን እቲ ቁፅሪ ናብ 3 ወሪዱ ይርከብ። ኮሚቴ ስደተኛታት ሕንፃፅ ናይ ዕቕባ ሕትኦም ተሓኺኹ ናብ ኤርትራ ከይጥረዙ ዘለዎም ስግኣት ዝገልፅ ፅሑፍ ናብ UNHCR ኣቕሪቡ እዩ። ኣብ ሚያዝያ ላዕለዋይ ኮሚሽን ስደተኛታት ሕቡራት ሃገራት ብዛዕባ እቲ ተመዲቡ ዘሎ ማዓስከር ስደተኛታት ናይ ምዕፃው መደብ ወግዓዊ ናይ ፅሑፍ ሓበሬታ ከምዘይመፃ ዝገልፅ ናይ ፅሑፍ ግብረ መልሲ ሂባ። ይኹን እምበር ኣብ ኢትዮጵያ ዝርከባ ማዓስከር ስደተኛታት ኤርትራውያን ብኣራ ዝመሓደራ ክኾና ከለዋ UNHCR ድማ ናይ ባዕሉ ሕፅረታት ዘለዎ መሻርክቱ ኮይኑ ናይ ባዕሉ ስክፍታታት ዘለዎ እዩ። ኤርትራውያን ስደተኛታት ንዓመታት ናይ ኢትዮጵያ ሃገራዊ ፀጥታ ብዘርብሕ መልክዑ ከም ኩዕሶ መፃወቲ ፖለቲካዊ ቁርቁስ ካብ ዝኾኑ ዓመታት ኣቑፂሮም ኣለው። እቲ ታሪክ ሕጂ እውን ይቕፅል ኣሎ። ኣብ ወርሒ ለካቲት ኣቦ ወንበር ሕወሓት ዶክተር ደብረፅዮን ገብረ ሚካኤል እዚ ገዛኹም እዩ፣ እዚ ሃገርኩም እዩ፣ ንሰራዊት ኤርትራ እውን እዚ ሃገር ዓድኹም እዩ ብምባል ተዛሪቡ ነይሩ እዩ። ኣብ ትግራይ ዝርከባ ተቃዋምቲ ውድባት ኤርትራ ነቶም ኣራ ክሕግዞም ኣይክእልን እዩ ዝበልኦም ስደተኛታት ተቐማጦ ሕንፃፅ ክጥርንፍኦም ይደልያ። ክልል ትግራይ እውን እንተኾነ ምስቶም ጥፍኣት መራሕቲ ሕወሓት ዝምነዩ መንግስታት ኣብዪ ኣሕመድን ኢሳያስ ኣፈወርቅን ዘለዋ ህልኽ እናፀንከረ ኣብ ዝኸደሉ እዋን ማዕፆኣ ንኤርትራውያን ስደተኛታት ክትዓፁ ኣይትመርፅን እያ። ኣብ ሕንፃፅ ቅድሚ ኩነታዊ ኣቀባብላ ካብ ዝጅመር ንንው ኩነታት ስደተኛታት ናይቲ ማዓስከር ኣብ ሓደጋ ከም ዝኣተወ እዮም ዝዛረቡ። ካብኡ ንድሓር ናይ መግቢ መቕነን ካብ 10 ናብ 7 ኪሎ ወሪዱ ስገም ብዕፉን ተተኪኡ ቀረብ ማይን መድሃኒትን ድማ ካብ ቅድሚ ሕጂ ብዝወሓደ መልክዑ ይቕፅል ኣሎ። እቲ ማዓስከር ሓፁር ስለ ዘይብሉ ኣብ እዋን ምሸት ዝኾነ ይኹን ሰብ ክኣቱ ዝኽእል ብምዃኑ ስግኣት ዝሓደሮም ስደተኛታት ናይቲ ማዓስከር ውሕዳት ኣይኮኑን። ካብቲ ዝገደደ ድማ ሓንቲ ካብተን ኣብቲ ማዓስከር ዝነጥፋ ኤጀንስታት እቲ ማዓስከር ንኸይዕፆ ተቃወሞ ዘርእዩ ሰባት ክትኣስሮም ምዃና ምፍርርሓ እዩ። ኣብዝሓለፈ በዓል ፋሲካ ኣብ ወርሒ መያዝያ ናዕቢ ተላዒሉ ፖሊስ ብእዋኑ መፅኦም እኳ እንተነበሩ ዝኾነ ይኹን ሰብ ግን ኣይኣሰሩን። ሕንፃፅ ዋላ እውን ኣብ ግዜ ቀትሪ ከም ውሕስ ዝቁፀር እንተኾነ ኣብ እዋን ምሸት ግን ሓደገኛ ምዃኑ እዩ ዝእመን። መስመር ኤሌክትሪክ የለን። ኣብ ክሊ ዕድመ 16 ክሳብ 25 ዝርከቡ መንእሰያት ድማ ኣብ ጸላም ብዝፍጠር ዕግርግር እቶም ቀዳሞት ጥርጥራት እዮም። ገለገለ ስደተኛታት ኣራ ኣብቲ ማዓስከር ደይመደይሉ ንዓብዪ ከም ዝፈጥር ብምግባር ወይ ድማ ኣብኡ ኮይኖም ናብ ኣስመራ ጸብጻብ ዝሰዱ ሰለይቲ መንግስቲ ኤርትራ ከም ዘለዉ ብምኽሳስ ነቲ ማዓስከር ንምዕፃው ዝኾኖ ምኽንያታት ክፈጥር ከም ዝኽእል ይጥርጥሩ። ኣብዚ እዋን ኤርትራውያን ስደተኛታት ኣብቲ ኣብ መንጎ ኣብዪ ኣሕመድ ኢሳያስ ኣፈወርቅን ዶክተር ደብረፅዮን ገብረ ሚካኤልን ተፈጢሩ ዘሎ ፖለቲካዊ ቁርቁስ ግዳይ ምዃኖም ድማ ሙሉእ ዓለም ዝምስክሮ ሓቂ ኮይኑሎ። ኢትዮጵያ ከምቲ ንውዕል ስደተኛታት ኣብ ውድብ ሕቡራት ሃገራት ዝፈረመቶ መብፅዓ መሰረት ንኤርትራውያን ስደተኛታት ካብ ዝኾነ ይኹን ፖለቲካዊ ቁርቁስ ነፃ ብምውፃእ ፖለቲካዊ ዕቕባ ክትህቦም ይግባእ እኳ እንተኾነ ኣብዚ እዋን ይርአ ብዘሎ ኣብ መንጎ እዞም 3 ዓበይቲ ጎባልል ናይ ፖለቲካ ተቋራቆስቲ ግን እዞም መሳኪን ስደተኛታት ኣብ ከቢድ ናይ ህይወት ወጥሪ ኣትዮም ከም ዘለዉ ዝተፈላለዩ ወገናት ይምስክሩ። ዝኸበርኩም ተኸታተልቲ መስትያት ቤትና እዚ ክትከታተልዎ ዝፀናሕኩም ፅሑፍ ቃል ብቓሉ ካብ ኣፍሪካን ሪፖርት ዝተርጎመ ፅሑፍ እዩ ነይሩ።
نحنا ናይ ባዕልና ርእይቶ ዝኾነ ይኹን ዝሓወስናሉ የለን ንሎሚ ዘዳለናዮ መደብ ኣብዚ ዛዚብና ኣለና ፅባሕ ብኻልእ መደብ ክንረኸቢና ሰናይ መዓልቲ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብ እያ ክፉቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ